ሌላና ብሓንቲ ቆላሕታ እዩ ነይሩ። ኣብዚ ዓዲ ኮፍ ኢለ ነዊሕ ስለ ዝገበርኩ ሓንቲ መሓዛያ ዝኾነ ዓይነት ትምህርቲ ክወስድ ነጊራ ኣብቲ ንሳ ትመሃረሉ ትምህርቲ ቤት ላንጉጅ ክመሃር ትሕብረኒ እሞ ኣነ እውን ክምዝገብ ኣብ ዝኸድኩሉ ግዜ ኢና ንሱ ክወፅእ ኣነ ኸዓ ክኣቱ ዝተራኸብና። ምስ ረኣኽዎ እውን ዘይፈልጦ ስምዒት እዩ ተሰሚዑኒ። ሕልፍ ምስ በለኒ እውን ተገልቢጠ ጠመትክዎ። ከምዚ ኸማይ ክግልገል ዝመፀ ስለ ዝመሰለኒ እውን ካልኣይ ግዜ ክንራኸብ ንኽእል ኢና ኢለ ኣይሓሰብኩን። እንተኾነ ግን እቲ ንቕጽበት ርእዮ ተሰሚዕኒ ዘይፈልጥ ስምዒት ክስምዐኒ ዝገበረ ሳዶር ክምዝገብ ኣብ ዝኣተኹሉ ኦፊስ ንኻልኣይ ግዜ ተራኸብና። ነታ ትምዝግበኒ ዝነበረት እውን ሰላምታ ድሕሪ ምልውዋጦም ብዛዕባ ስራሕ ተዘራሪቦም ወፀ። እንተ ንዓይ ግን ወላ እውን ምስኣ ሰብ ዘሎ ክሳብ ዘይመስል እዩ ዘይተገደሰለይ። ነታ ክምዝገብ ዕድል ዝኸፈተትለይ መሓዛይ እውን ገና ካብቲ ቦታ ኸይረሓቕኩ ደው ኢለላ። ወሓዚት እውን ቴሌፎና ኣልዒላ "ሄሎ መሓዛይ" በለተኒ። "ሰሊጥክ ዶ?" ኣነ እውን እናተገረምኩ "ምስላጥሲ ሰሊጥኒ ነይሩ፣ ጽባሕ ከኣ ተመለሲ ኢሎምን ኣለዉ" በልክዋ። "እሞ እንታይ ደኣ ምስላጥሲ ሰሊጥኒ ነይሩ፣ እንታይ ኣምጽኦ? እንታይ ኣሎ ዲ ሓድሽ?" በለትኒ። "ደሓን ምስ ተራኸብና ንዕልል፣ ይጥዕመክ እንተኾይኑ ሕጂ ተራኺብና ንዕልል" ብምባል እውን ንራኸበሉ ቦታ ፈሊና ተራኸብና። ንሳ እውን ብተሃዋኽ "እንታይ ክትብልኒ ደሊኺ? ተሃዊኸ እኮ" በለትኒ። ንሳ ቅድሚ ሕጂ ኣብኡ ስለ ዝተምሃረት ሎሚ ኣብ ትምህርትኹም ዝረኣኽዎ ወዲ እንተትርእዮ ነገሩ ትፈልጥዮ ትኾኒ ኢኺ፣ መምህር እዩ ዝኸውን በልክዋ። መሓዛይ እውን ክብላ ዝደለኹ ነገር ንምስማዕ ኣዝያ ስለ ዝተሃወኸት "ኣቲ እንታይ ኢኺ ኾንኪ? ቀልጢፍክ እንዶ ናብ ጉዳይ ክእተዊ ረቢፅክና እኮ" በለትኒ። "ኣቲ መሓዛይ ብሓንቲ መዓልቲ እሞ እንታይ ዝዕለል ከይህሉ ኢልክዮ ኢኺ? ግን ብሓፂሩ እቲ ሎሚ ዝረኣኽዎ ወዲ ናይ ሕልመይ ወዲ እዩ፣ ኬፍ ዘለዎ" በልክዋ። እንተ ንሱ ግን ከምዛ ዝረኣኽኒ እዚ ኩሉ ዘኒጠ ኸይደ ከም ሰብ ተገዲሱለይ ድዩ ክጥምተኒ ኢለ ቀብዘርዘር እንተበልኩ ንሱ ግን "ወይከ" በልክዋ። ንሳ እውን እናሰሓቐት "እሞ እዛ ትምህርቲ ደኣ ከምቲ ለሚነ ዘጀመርኩኺ ሕጂ ደኣ ንምምሃር ምኽንያት ዝኾነ ክረኺብኪ?" በለትኒ። "እንታይ ደኣ ቅድሚ ሰዓተይ" በልክዋ። ቅድሚ ሕጂ ኣፍቃሪ ጥራይ ዘይኮነስ ምስ ብዙሓት ኣወዳት ክኾነለይ ኢለ እኮ እንተጀመርኩ ዝበዝሑ ግን ካብ ደጋዊ መልክዐይ ዘይሓልፉ ብዙሕ ኣነ ዝደልዮ ነገር ዘማልኡ ስለ ዘይነበሩ ነዊሕ ናይ ፍቕሪ ዘመን ኣይነበረንን። ክፍትን ብምባል እምበር ናይ ብሓቂ ፍቕሪ ሒዝኒ እውን ምስ ወዲ ናይ ፍቕሪ ርክብ ጀሚረ ስለ ዘይፈልጥ ንመሓዛይ እውን ኣፍቂረ ኢለ ተገዲሰ ብዛዕባ ወዲ ይዕለያ ስለ ዘይፈልጥ እሞ "ጽቡቕ ንትምህርቲ ኢልኪ ኬድኪ ልብኺ ዝረክብ ሰብ ረኺብኪ" በለትኒ። ይገርመኪ እዩ ግን ከምዛ ዝበልኩኺ ንሱ ዝግደስ ሰብ ኣይመስልን እዩ፣ ኣዝዩ ኩሩዕ እዩ በልክዋ። ከምዚ ተባሃሂልና ንጽባሒቱ ከም ተካይደኒ ተሰማሚዕና እውን ተፈላለና። ንጽባሒቱ እውን ኣንጊሄ ደወልኩላ። "ኣቲ እንታይ ደኣ ገና እኮ እዩ ሰዓት፣ ቀስ ኢልና ዘይንኸይድ" በለትኒ። ካብ ድቃሳ ከም ዝተሳእክዋ ስለ ዝተረድአኒ እውን "ኣቲ በጃኽ እንዶ ድቃስ ተርክብሉ ኢኺ፣ ተዳለዊ ጥራይ" በልክዋ። ተሃዊኸ ከም ዘለኹ ስለ ዝተረድአትለይ እውን "ኣየ ንስኺ ሓራይ በል እስኪ እንታይ እሞ ክንገብረኪ" በለትኒ። ከምታ ዝተሰማማዕናዮ እውን ተተሓሒዝና ናብቲ ቤት ትምህርቲ ኣተና። ገና ኣብኡ ምስ ኣተኹ እውን ስራሐይ ገዲፈ ብዓይነይ ቁሊሕ ቁሊሕ እናበልኩ ነቲ ትማሊ ዝረኸብክዎ ወዲ ክደሊ ጀመርኩ። ንመሓዛይ እውን "ኣቲ እንታይ ደኣ ኣብዚ ከባቢ የለን" በልክዋ። "ኣቲ ጓል ቀዳማይ መምፅኢኺ ክትምዝገቢ እዩ፣ ተረኺብናዮ ጽቡቕ፣ ተዘይረኺብናዮ ግን ከምዚ ዝበልክዮ ኣብ ዝሰርሕ እንተኾይኑ ሓንቲ መዓልቲ ምርኻብኩም ኣይተርፈኩምኒ። ደሓር ከኣስ ሕጂ ተራኺብክዮ፣ ሕጂ ስዛረብዮ ዲኺ? በለትኒ። ናብታ ዝምዝገበላ ክፍሊ ብምእታው እውን ክፍሊተይ ከፋፊለ ጀምሪ ተባሂለ ተፋነኹ። ስራሕና ወዲእና እናወጻና ግን ሕጂ እውን እቲ ንልበይ ዝሰለበ ጎበዝ ኣብ ሓደ ካፈ ናይቲ ስርሖም ዝርከብ ኮፍ ኢሉ ቡና ክሰቲ ረኣኽዎ። ንመሓዛይ እውን ከይትጥምቲ ኣብዚ እንዳ ካፈ ኣሎ፣ ስለዚ ናብኡ ንእቶ በልክዋ። ተታሒዝና እውን ናብቲ እንዳ ካፈ ብዘይ ፕሮግራም ኣተና። ናተይ ሓሳብ ንዕኡ ንምስሓብ ዝኾነ ቃል ይኹን ሰሓቕ ክጥቀም እሞ ከም ካልኦት ኣወዳት ክለኽፈኒ ብኡ ጌርና ክንላለዮ ሓሳበይ። እንተ ንሱ ግን ኣብ ቅድሚኡ እንተሰሓቕኩ፣ ዓውዓው ኢለ እንተዕለልኩ፣ ኣብ ጥቕኡ ክንሰይ ተገልቢጡ ከማን ኣይረኣየንን። ኣብ ህይወተይ ኣይኮነን ዶ ፈትየዮ ንዕኡ ምስሓብ ኢለ ዝኾነ ዓይነት መስሓቢ ተጠቂመ ርእይ ኣቢሉ ዘይለኽፈኒ፣ ጽብቕቲ ምዃነይ ዘይነግረኒ ወዲ ስለ ዘይነበረ ዝገደደ ኣብ ህልኽ ክኣቱ ገበረኒ። ምስ መሓዛይ እውን ክሳብ ንፈላለ እናፈከርኩ እየ ተፈልየያ። ክትርኢ ኢኺ፣ ደድሕረይ ተዘይመጺኡ ከምዚ ዓይነት ደረቕ ወዲ እኮ ገጢምኒ ይፈልጥ። እንታይ ኣለዎ እስኪ ቁልሕ ኢሉ ዋላ ናባና እንተዝጥምት እናበልኩ እየ ከይደ። ኣብ ገዛይ ምስ ኣተኹ እውን ሓሳበይ ኩሉ መምህር ካብ ኮነ ምርኻብና ስለ ዘይተርፈና ከመይ ገይረ ይስሕቦ እየ ክሓስብ ሓዲረ። ንመሓዛይ ደዊለ እውን ክሳብ ዝስልችዋ ክዳን ከምርጻ ኣምሰኹ። እዚኣ ዶ ትሕሸኒ? እዚኣ እናበልኩ እውን ስርሐይ ኢለ እቲ ከጸብቐለይ ይኽእል እዩ ዝበልክዎ ክዳውንቲ ተኸዲነ ኣንጊሀ ገስገስኩ። ክፍለይ ምስ ኣተኹ እውን ብዛዕባ ትምህርቲ ቤት ዘይኮነስ ብዛዕባ መጺኡ ዝምህረኒ መምህር እየ ዝሓስብ ነይረ። ከምታ ዝተጸበኽዎ እውን ግዜኡ ሓልዩ ክምህር ናብ ክፍሊ ኣተወ። ከምታ ኩሉ ግዜ ዝገብራ ምሂርና እውን ካብ ክፍሊ ወጺኡ ከደ። ኣነ ግን በዚ እውን ደስ ስለ ዘይበለኒ ቀጥታ ናብታ ዝመዝገበትኒ ጓል ብምኻድ ቅድሚ ሕጂ ክምዝገብ ከለኹ ገንዘብ ይውስኽ እምበር ንበይንኺ መምህር ክቑጸረልኪ ይኽእል እዩ ዝበለትኒ ዘኪረ፣ ይቕሬታ፣ ቅድሚ ሕጂ ንበይንኺ መምህር ክግበረልኪ ይኽእል እዩ ኢልክኒ ነይርኪ። ስለዚ ንሱ ይሕሸኒ። ገንዘብ መሊኤ ግን መምህረይ እዚ ሕጂ ኣብ ክፍሊ ኣትዩ ዝመሃረና እንተኾይኑ እዩ በልክዋ። ንሳ እውን ጸገም የለን ብምባል ዝውሰኽ ገንዘብ ኣኽፊላ ብኣካል ኣራኸበትና። ኣብ ቀዳመይቲ መዓልትና እውን ተራኺብና ከመይ ከም ንራኸብን ስምናን ጥራይ ተሓታቲትና ተፈላለና። ከም ቀደመይ እውን ንመሓዛይ ደዊለ ነገርክዋ። ኣቲ ንስኺ ሓሚምኪ እምበር እንታይ ኣምጽኦ ብዘይ መደብ ገንዘብ ምውሳኽ ሕጂ በለትኒ። ኣነ ግን ንዕኡ ከመይ ገይረ ይረኽቦ ጥራይ እዩ ሓሳበይ ዝነበረ። ትምህርቲ ንምጅማር እውን ቅድሚ ሰሙን ንሰሙን ዝኾነኒ ወላ ሓንቲ መዓልቲ እውን ትኹን ከፊእኒ ክርእየኒ የብሉን ብምባል ጽቡቕ ክዳውንተይ ኣዳለኹ። ከምታ ዝተሰማማዕናያ መዓልትን ሰዓትን እውን እናተራኸብና ክምህረኒ ጀመረ። በይነይ ምምሃረይ ጠቒምኒ እውን ከም ሓሳብ ልበይ ጽቡቕ ጌርና ክነዕልል ጀመርና። ንሱ ቡን ናይ ምስታይ ኣመል ስለ ዝነበሮ ንዒ እስኪ ቡን ንስተ ክብለኒ ከሎ ኣዝየ እየ ዝሕጎስ። ካብ ትምህርቲ ንላዕሊ እውን ምስኡ እታ ዓይኒ ዓይኑ እናረኣኹ ዘሕልፋ ግዜ እየ ዝፈትዋ ዝነበርኩ። ከምዚ እናበልና እውን ብዙሕ ክነዕልልን ክንፋለጥን ጀመርና። ሳዶር ኣዝዩ ካባይ ዝበልጽ ኣተሓሳስባ ዘለዎ፣ ርህሩህ፣ ናይ ሰብ ክፉእ ዘይደሊ፣ ደጊኡን ውሽጡን ጽቡቕ ወዲ ተባዕታይ እዩ። ካብዚ ተበጊሰ እውን ካብቲ ዝነበርክዎ ህይወት ንላዕሊ ሓደ ምሓዝ ሓደ ምግዳፍ ናይ ውሽጠይ ዝርዳእ ሳዶር ናይ ዘለኣለመይ ክኸውን ተመነኹ። ካብቶም ዝፈልጦም ኣወዳት እውን ፍልይ ዝበለን ዝበሰለን እንክብካቤኡ ኣብ ልዕለይ ዘለዎ ሓልዮት ኩሉ ግዜ ዘማኽረኒ ምኽሪ ንስኺ እኮ ፍልይቲ ኢኺ ዝብለኒ ዝነበረ ዘተባብዐኒ በቃ ኩሉ ነገሩ ገና ኣብ ፍቕሪ ከይኣተና ንሱ ዝበለኒ ተዘይኮይኑ ካልእ ሰብ ዝብለኒ ምስማዕ ኣቋረጽኩ። ንሱ ትኽእሊ ኢኺ ተይልኒ ካልእ ሰብ መጺኡ ኣይትኽእልን ኢኺ ተይሉኒ ብፍጹም ክሰምዕ ኣይክእልን። ካብ ናቱ ምኽሪ ዝተላዕለ እውን ንእሽተይ ቤት መግቢ ክፈቲ ካብ ስቕ ኢልኪ ኮፍ ትብሊ ምስ በለኒ ቤት መግቢ ንኣሕዋተይ ሓግዙኒ ኢለ ከፈትኩ። ምስኡ ምዃነይ ጥራይ እውን ኣብ ህይወተይ ዓብዪ ለውጢ ክርኢ ጀመርኩ። እታ እዚ ኩሉ ትፈልጥ መሓዛይ እውን ልበይ ከይስበር ኣዝያ ትፈርሕ ስለ ዝነበረት፣ ኣቲ መሓዛይ፣ ምናልባት ግን እዚ ሰብ ከም ሓፍቱ ርእይኪ ስለ ዝፈትወኪ ጥራይ ይሕግዘኪ እንተልዩኸ? እሞ ኸኣ ፍቕሪ ተዘይብሉስ? እንታይ ክትኮኒ ኢኺ? ክትብለኒ ጀመረት። ኣላለያ ስለ ዝነበርኩ ንሰባት ዘለዎ ክብረትን ሓልዮትን ትርኢ ስለ ዝነበረት ኣባይ ጥራይ ስለ ዘይኮነ እዩ ፍርሓታ። እንተ ኣነ ግን ከምቲ ዘፍቀርክዎ ኣፍቂርኒ ኣሎ፣ ሓንቲ መዓልቲ ኸኣ ክሓተኒ እዩ ዝብል ሓሳብ እዩ ነይሩኒ። እንተኾነ ኣነ ዘይኮንኩስ መሓዛያ ትኽክል ነይራ። ምስ ሳዶር ከምዚ እናበልና ቀጸልና። ዝመሃሮ ዝነበርኩ ትምህርቲ ላንጉጅ ስለ ዝነበረ፣ ክትዓቢ ጽቡቕ ዝኾነ ውጽኢት ከተምጽእ እንተኾንኪ ኣነ ክፈቕደልኪ እየ። ካብ በይንኺ ጥራይ ትመሃሪ፣ በይንኺ ምስ መሃርኩኺ ምስቶም ብዙሓት እውን ሓደ ግዜ ክትሳተፊ ኣለኪ በለኒ። ከረድአኒ ዝደለየ ጉዳይ ስለ ዝነበሮ፣ እንተ ኣነ ግን ዝፈለጥክዎ ዘይብለይ ምስኡ ምውዓለይ እዩ በቃ ብምባል ኣዝየ ተሓጒሰ። ኣብ ክላስ ምስ ኣተኹ ግን መጀመርታ ዝተዛረቦ ቃል ኣዝዩ ዘገርም፣ ሃይ ክላስ፣ ሓደሽቲ ንዓይ ዘይትፈልጡ ሰባት እንተሃሊኹም፣ ኣነ ሳዶር እበሃል፣ በዓል ሓዳርን ኣቦ ክልተ ቆልዑትን እየ ብምባል ነቶም ተምሃሮ ምስ ነብሱ ኣላለዮም። እንተኾነ ግን ክኣምን ኣይደለኹን። እዚ ኩሉ ምሳይ ግዜ ዝወስዶ ዝነበረ፣ ዘድንቐኒ፣ ዘማኽረኒ፣ ኣብ ልዕለይ ናይ ፍቕሪ ስምዒት እምበር ከም ሓፍቱ እዩ ዝርእየኒ ነይሩ ኢልካ ምሕሳብ ኣዝዩ ዘጸግመካ። ካብ መጀመርታ ኣብዚ ኩሉ ከይበጻሕኩ ንምንታይ እዩ በዓል ሓዳር ምዃኑ ዘይነገረኒ? ንምንታይሲ ቃል ኪዳን ዘይረኣኹሉ? ክብል ጀመርኩ። ኣብ ህይወተይ ፍቕሪ ፈቲንካ ምፍልላይ ፈሪሐ ኣይፈልጥን እየ። ምስ በዓል ሓዳር ፍቕሪ ይኹን ካልእ ርክብ ምጅማር ግን እቲ ኣዝዩ ዘፍርሐኒ ጉዳይ እዩ። ንዕኡ ግን ኣዝየ ስለ ዘፍቀርክዎን ዝለመድክዎን ዝኾነ ይኹን በዓል ሓዳር ምዃኑ ዘርኢ ምልክት ርእየሉ ስለ ዘይፈልጥን ክኣምኖ ኣይከኣልኩን። ኣብ ደገ ተጸብየ እውን፣ እንታይ ደኣ ሓቂ ድዩ እዚ ጉዳይ? በዓል ሓዳር ኢኻ? በልክዎ። እወ በዓል ሓዳር እየ። ሰበይተይ ከማን ገና ሓራስ እያ ዘላ በለኒ። ኣብ ህይወተይ ከምዚ ሰንቢደ ኣይፈልጥን እየ። ካብ ህይወተይ ከውጽኦ ከም ዘለኒ ወሲነ ናብ ገዛይ ከድኩ። ንመሓዛይ እውን እናበኸኹ ደወልኩላ። ሄሎ፣ እንታይ ኾንኪ? ተኾይኑ ድዩ ህንጻኺ? መጻኹ ብምባል ተቐላጢፋ ናብ ገዛይ መጻትኒ። ሕማቕ ስለ ዝጸናሕኩዋ፣ ደሓን ዲኺ? በጃኺ ተረጋግኢ ብምባል ለሚና ለማሚና ናብ ንቡር መለሰትኒ። ምስ ተረጋጋእኩ እውን ክዕላ ጀመርኩ። ሳዶር እንድዩ ጉድ ገይሩኒ በልክዋ። እንታይ ገይሩኒ ክበኪ ከም ዝኽእል ምግማት ስለ ዝኸበዳ፣ እዋእ ሳዶር፣ ሳዶር ደኣ እንታይ ገይርኪ? በጃኺ ተረጋግኢ ክረድእኒ በለትኒ። ኣቲ መሓዛይ፣ ሳዶር በዓል ሓዳር ኮይኑ ጸኒሑ በልክዋ። ብዘይ ቃል ነዊሕ ስቕ ኢላ ድሕሪ ምጥማታ እውን ኢለኪ እንዴ፣ ሳዶር ብነብሱ ጥዑይ ሰብ እዩ ዝመስል። በቃ ሕጂ ተረጋግኢ፣ ደሓር ከኣ እንቋዕ ናብ ፍቕሪ በጻሕና፣ ደሓር ከኣ እንቋዕ ናብ ፍቕሪ በጻሕኩም በለትኒ እሞ፣ እሞ ሕጅስ በቃ ኣኺሉኒ ድዩ በልክዋ። እሞ እንታይ ደኣ ምስ በዓል ሓዳር ክትወጺ ከይትሓስብዮ። ኣነስ እንታይ ክገብር ተመሃሪ ኢለ ለኣኽኩኺ ወደይ በለትኒ ብሕርቃን። ኣነ እውን እንታይ ትብሊ ኣለኺ? ኣነ እውን እኮ ፈጺመ ምስ በዓል ሓዳር ክወጽእ ኣይደልን እየ፣ ግን ከመይ ክርስዖ ይኽእል በልክዋ። በቃ ዋላ ሓደ ከም ዘይተፈጠረ ሕሰቢ። ደሓር ከኣ ትምህርቲ ቤት ባዕሉ ይፈልጥ። ካብ ብሕጂ ከይትኸዲ በለትኒ። ኣነ እውን ዘለኒ ኣማራጺ ትምህርቲ ክገድፎ ወሰንኩ። ንሰለስተ መዓልቲ ሙሉእ ትምህርቲ ቤት ከይከድኩ ክርስዖ ፈተንኩ። ስርሐይ ግን በግባብ ክሰርሕ ኣይከኣልኩን። ንሱ እውን ሓንሳብ ብደወል ሓንሳብ ብቴክስት ክርብሸኒ ጀመረ። ኣነ ግን ክቕበሎ ኣይከኣልኩን። ናፍቖት ኣዝዩ ምስ በርትዓኒ ግን ብናይ መሓዙተይ ይድውለሉ እሞ ሄሎ ክብል ድምፁ ጥራይ ሰሚዐ ዝዓጽዎ ነይረ። ናፍቖት ልዕሊ ዓቕመይ እንዳኾነ መጸ። ንሱ እውን ምስ ግዜ ምድዋል ኣቋረጾ። ኣነ ግን ስርሐይ ክሰርሕ ስለ ዘይከኣልኩ ዝኸፈትክዎ ቤት ምግቢ ብሰንኪ ናቱ ፍቕሪ ናብ ክሳራ ኣተኹ። ምስ በዝሓኒ ግን ባዕለይ ደዊለ ረኸብክዎ። ኣቲ ሽፍታ፣ እንታይ ደኣ ክንድዚ ምጥፋእ? ዝናፈቕ ኢልኪ ዲኺ? ደሓን ዲኺ ኸ? ትምህርቲ ኣቋሪጽክዮ በለኒ። ደሓን እየ፣ ስቕ ኢለ። ቁሩብ ተጸሊኡኒ ነይሩ፣ ብኸምኡ እየ በልክዎ። እሞ ቴሌፎን ዘየቐብል ድዩ? ሕጂ ኸ ደሓን ዲኺ? በለኒ። ደሓን እየ፣ ከመይ ብወገንካ? ሰበይትኻ ኸ ደሓን ድያ? በልክዎ። ደሓን እያ። እንታይ ደኣ ናይ ኩሎም ስድራይ እኮ ዝሕተት ሰበይትኻ ኢልኪ ንበይና ደሃይ ጌርኪ በለኒ። ኣይ ኣነስ እታ ናይ መወዳእታ ግዜ ሓራስ ኢልካኒ ኢለ በልክዎ እሞ ሕጂ ንራኸብ ዲና? ሕሽክ ድዩ? በለኒ። ኣነ እውን ደስ ከይበለኒ ስለ ዝናፈቕክዎ ጥራይ ሕራይ በልክዎ። ከም ብሓድሽ ድሕሪ ገለ ኣዋርሕ ተራኸብና። ንሱ ናይ ልቡ ከዕልል ከሎ ኣነ ግን ዓይኑ ዓይኑ እናረኣኹ ክእብደኒ፣ ክሕንቅቐኒ፣ ኣብቲ ሰፊሕ ደረቱ ክኣቱ፣ ናተይ ናይ በይነይ ክኸውን ብኾፈይ ክሓልም ጀመርኩ። ስለ ዘስተብሃለለይ እውን፣ ዊንታና፣ ደሓን ዲኺ? ይሕመኪ ኣሎ ድዩ? ስቕ ኢልኪ እኮ ብምባል ካብ ሕልመይ ኣበራበረኒ። ደሓን እየ፣ ንስኻ ግን ካብ ምንታይ ኢኻ ክሳብ ክንድዚ ጥዑይ ሰብ ኮንካ? ኣነ እኮ ንዓይ ንበይነይ ኢኻ ጥዑይ ሰብ ትመስለኒ ነይርካ በልክዎ። እሞ ከም ንዓኺ ገይረ ጥዑይ ክኾነሉ ዝሓሰብኩን ዝቐረብክዎን ተምሃሮ እኮ የለን። ግን ከመይ ጌርኪ ንኻልእ ሰብ ጥዑይ ምዃነይ ርግጸኛ ኾንኪ? በለኒ። ካብ ዕላልካ፣ ኣተሓሳስባኻ፣ ንሰብ ዘለካ ሓልዮት ካብ ዕላልካ ኢኻ ትፈልጦ በልክዎ። ጽቡቕ ተዛረቢ ኢልኪ ብምባል እውን ኣድንቖተይ ሸለል ኢሉ ሓለፎ። ካብ ብሕጂ ንራኸብ ዲና? ድማ በለኒ። ብውሽጠይ በዓል ሓዳር ምዃንካ ስለ ዘይፈለጥኩ ኣብዚ ኩሉ ሽግር ኣትየስ ሕጂ ኸ እንታይ ክትደግመኒ? በልኩ። ደሓን ክንርእዮ ኢና እምበር ክንደየናይ በልክዎ። ሓደ እያ ክትወልድ ብምባል ማለት በለኒ እናሰሓቐ። ምሳይ ክትህልዊ ኣይትደልይን ኢኺ ማለት ድዩ? በለኒ። ኣነ እሞ ከም ምሳኻ ገይሩ ግዜ ምውሳድ ዝሕጉሰኒ ነገር ዝህሉ ኣይመስለንን። ምናልባት ንስኻ በዓል ሓዳር ስለ ዝኾንካ ሽግር ከየምጸልካ በልክዎ። ኣነ እውን ንምንታይ ምዃኑ ምሳኺ ክኸውን ከለኹ ኣዝየ እየ ዝሕጎስ። ስቕ ኢልና ነዚ ናይ ሓጎስ ስምዒት ተኸቲልና ንኺድ። ኣበይ ከም ዘብጽሐና ከኣ ንሪኦ እምበር ንምንታይ ትምህርቲ ከም ዝገደፍክዮ ተረዲኡኒ እዩ። ክልቴና ኣብ ሓደ ስምዒት ስለ ዝነበርና ግን ክሕግዘኪ ኣይከኣልኩን። ሓዳረይ ክሕልውን እሙን ክኸውንን ፈቲነ እየ፣ ግን ክኾነለይ ኣይከኣለን። ምስ ተፈለኽኒ ኣዝየ ናፊቐኪ፣ ኣብ ልበይ ዝተፈለየ ቦታ ከም ዘለክን ክርዳእ ክኢለ። የፍቅረኪ እየ ብምባል ናይ ልቡ ኣውጺኡ ተዛረበኒ። ሰበይትኻ ኸ ኣይትረድአንን በልክዎ። እንድዒ በጃኺ፣ ንሳ እኮ ኣዝያ ጽብቕቲ፣ ባህሪኣ ጥዑም፣ ዝፈትዋ ኣደ ደቀይ እያ። ብኣኺ ግን ኣይከኣልኩን በቃ በለኒ። እዛ ናይ ተምሃርን መምህርን ዝነበረት ርክብና እውን ናብ ግቡእ ዘይኮነ ሕልና ዘየዕርፍ ርክብ ተቐየረ። ይዕልል ውዒልና ብሓንሳብ ብደስታ ኣምሲና ካብኡ ተፈልየ። ገዛይ ምስ ተመለስኩ ኣዝየ እየ ዝሓዝን። እዋይ ንቡር ነይርካስ ንዕውር። ኣብዛ ግዜ እዚኣ ንሱ ምስ ሰበይቱ እዩ ዘሎ፣ ንዓይ ግን ኣብዚ በይነይ እናበልኩ ምስ ሕልናይ ክበኣስ እየ ዘምሲ። እዚ ዝፈለጣ መሓዙተይ እውን ገሊኤን ካብ ሓዝክዮ ሰበይቱ ገለ ዝበሃል ነገር የለን፣ ጽቡቕ ጌርካ ሓዝዮ ይብላኒ። ገሊኤን እውን ሰበይቱ ይፈትዋ እዩ፣ ስለዚ ኣብ መንጎ ሓዳር ኣይትእተዊ ይብላኒ። ኣነ እውን ምርጫይ ምስኡ ምዛር እንተዘቋርጽ እሞ ንሱ ናይ በዓልቲ ቤቱ ጥራይ ተዝኸውን እዩ። ግን ደው ኢሉ ምስ ረኸበኒ ዝሓስቦ ኩሉ ገዲፈ ናብ ሳዶር ምጉያይ እዩ። ንዕኡ እውን ክሳብ መዓስ ኢና ከምዚ ኢልና? ኣነ መቸም ካብ ሰበይትኻ ተፈሊኻ ሓዳር ግበረለይ ዝብል ሕልና የብለይን። ግን ንዓኻ ንምርሳዕ ዝኾነ ሓድሽ ህይወት ዶ ክጅምር ወላ? በልክዎ። ድላይኪ ግበሪ፣ ኣነ ግን ኣዝየ ዘፍቅረኪ፣ ንሰበይተይ እውን ከም ሰበይተይ ምርኣይ ካብ ዘቋርጾ ነዊሕ ገይረ እየ። ንስኺ ከም ድላይኪ ንበሪ፣ ኣነ ግን ንስኺ ካባይ እንተርሒቕኪ ክነብር እውን ኣይደልን እየ። ኣዝየ ዘፍቅረኪ እናበለ እዩ ብቓሉ ገይሩ ከም ዘፍቅረኒ ዝነግረኒ። ኣነ እውን ኣዝየ ልዕሊ ዓቐን እየ ዘፍቅሮ። ንእሽተይ ተጸበይኒ፣ ኣነ ምሳኺ እየ ክነብር ዝደሊ እናበለ እዩ ዝልምነኒ ዘሎ።